ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ሎሚ ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ምስ ኤርትራ ሰላም ኢና ክንገብር ምባሉ ዝምልከትን፣ ብተወሳኺ ድማ ብዶክተር ደብረጽዮን ገብረሚካኤል ዝምራሕ ህወሓት ናብ ስልጣን ከይድይብ ኩሉ ዝከኣለኒ ስራሕ ክሰርሕ እየ ምባሉ ዝምልከትን፣ ሎሚ ብዛዕባ ቅንጸላ ጀነራል ጻድቃን ገብረትንሳኤ ዝምልከት ዝወጸ ሓበሬታን፣ ኤርትራ ምስ ባንኪ ልምዓት ኣፍሪቃ ናይ 20 ሚልዮን ዶላር ስምምዕ ከም ዝኸተመትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ትግራይ ዘሎ ናይ ጸጥታ ኩነታት ናብ ሕንፍሽፍሽ ኣብ ዝኸደሉ ዘሎ እዋን፣ ሰበ ስልጣን ናይታ ክልል እውን ነንሕድሕዶም ካብ ዝምቀሉ እውን ድሮ ሓደ ዓመት ኣቑጺሩ ይርከብ። ሎሚ ድማ ጌታቸው ረዳ ናብ መራኸብታት ብምምጻእ፣ ኣብ ትግራይ ዘሎ ጸጥታዊ ኩነታት ብዝምልከት ብዙሕ ዘረባታት ተዛሪቡ ዘሎ ኮይኑ፣ ገለ ካብቲ ተዛረቦ ዘረባታት እውን ምስ መንግስቲ ኤርትራ ዝተተሓሓዘ ኮይኑ፣ ጌታቸው ረዳ ኣብቲ ሎሚ ዘካየዶ ምስ መራኸብታት ናይ ትግራይ ቃለ መሕትት ዝሃቦ መግለጽን፣ ምስ ኤርትራን መንግስቲ ኤርትራን ጀሚርናዮ ዝነበርና ርክባት ሕውነታዊ ዝምድናን ብዝለዓለ መልክዑ ክንቅጽሎ ኢና፣ ከምኡ እውን ምስ መንግስቲ ኤርትራ ክንዘራረብ ኢና። ኣብ መንጎ ኤርትራን ትግራይን ዘሎ ኣፈላላይ ብሰላማዊ መንገዲ ፈቲሕና ዝምድና ብምዕባይ ሓቢርና ክንሰርሕ ኢና ክብል ጌታቸው ረዳ ሎሚ ክዛረብ ተሰሚዑ ኣሎ። እቲ ኣብ መንጎ ኢትዮጵያን ኤርትራን ዘሎ ምስሕሓባት ናብ ኲናት ዝወስድ ኣንፈታት እውን ንሕና ከም ተጋሩ መጠን እቲ ኲናት ከይጸልወና እቲ ክካየድ ዝበሃል ዘሎ ኲናት ደው ንኽብል እውን ጻዕርታት ክነካይድ ኢና ክብል እዩ ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ተሰሚዑ ዘሎ። እቲ ሎሚ ጌታቸው ረዳ ንህዝብን መንግስትን ኤርትራ ብዝምልከት ሂብዎ ዘሎ መግለጻት ከዓ ንብዙሓት ተጋሩ ኣደናጊሩ ይርከብ ኣሎ። ብተደጋጋሚ እዋን ጌታቸውን ጻድቃንን ከም በዓል ዶክተር ደብረጽዮንን ወታደራውያን ኣዘዝቲ ናይታ ክልልን ምስ መንግስቲ ኤርትራ ርክባት የካይዱ ኣለዉ፣ ምስ መራሕቲ ኤርትራ ኣብ ሽረ ተራኺቦም፣ ኣብ ኣስመራን ዓዲ ሃሎን ርክባት ተኻይዱ እናበሉ ክስታት ከቕርቡ ጸኒሖም ምንባሮም ኣይርሳዕን። ኣብዚ ሕጂ ኣውጺእዎ ዘሎ ጌታቸው ረዳ ድማ ሓሳቡ ብምቕያር ሎማዓንቲ ምስ መንግስቲ ኤርትራ ሓቢርና ክንሰርሕ ኢና ክብል መግለጺ ሂቡ ኣሎ። ምስ ህዝብን መንግስትን ኤርትራ ሰላማዊ ብዝኾነ መንገዲ ዝምድናና ክነመሓይሾ ኢና ክብል ተሰሚዑ ዘሎ ኮይኑ፣ ነኒ ዶክተር ደብረጽዮንን ወታደራውያን ኣዘዝትን ከዓ እዞም ሰባት እዚኦም ናብ ስልጣን ከይመጹ ዝተኻእለኒ ክሰርሕ እየ ክብል ናብኦም ዝዓለመ ፍከራታት ኣስሚዑ ይርከብ። ኣብዚ ሕዚ ግዜ ኣብ ትግራይ ወጥሪ ሰፊኑሉ ኣብ ዘለወሉ እዋን፣ ኣብ ትግራይ ዓመፅን መቕተልትን እናተጋደደ ይመፅእ ዘሎ ኮይኑ፣ ቅድሚ ኣዋርሕ ኣሰናዳኢ ደደቢት ሚድያ ዝኾነ ዶክተር ሃይለ ኣብ ልዕሊ ምኽትል ፕሬዚደንት ግዝያዊ ምምሕዳር ትግራይ ጻድቃን ገብረትንሳኤ ድዲት ጌርኩም ቅተልዎ ክብል ኣብ ቴሌቪዥን ብምዝርጋሕ፣ ኣብ ልዕሊ ጻድቃን ዝውሰድ ስጉምቲ ከለዓዕል ተሰሚዑ ነይሩ። ኣብ ልዕሊ ጻድቃን ዝውሰድ ስጉምቲ ከለዓዕል ተሰሚዑ ምንባሩ ኣይርሳዕን። ሕጂ ድማ ኣብ ትግራይ ኣብ ተግባር ወሪዱ፣ ኣብ ዝተፈላለዩ ኣዳራሻት ኣብ ዝግበር ኣኼባታት፣ እቲ ሓደ ጉጅለ ነቲ ሓደ ጉጅለ ክስካብ ምቅታል ዝበጽሕ ስጉምቲ ንኽውሰድ እዮም ክዛረቡ ዝስምዑ ዘለዉ። ጻድቃን ዝበሃል ቁርዲድ ድዲትስ ነስኒስኩም ካሊእስ ጌርኩም ክተውርድዎ ክትክእሉ ኣለኩም። እዚ እዩ ክኾን ዘሎ። ስለዚ ክእከብ ኣይደለየን። ዋላ ምኽሪ ቤት ተዘይሃለወ። ሓሽከር ናይ ጌታቸውን ሓሽከር ናይ ጻድቃንን ዋይ ትበሉ። ተደሊኹም ውጹ ዘለኹም። እንታይ ኢኹም ዝኹን ቅበጥበጥ። እምቧ። ቀልዲ ኣይኮነን እዚ። ንሕና እኮ ንጭፍጨፍ ኢና ዘለና። ተጋሩ እኮ ክንድምሰስ፣ ክንጠፍእ እዩ ዝሓስበና ዘሎ ጌታቸው። ጌታቸውማ ኣብ እግሪ ቆጥቋጥ ኮይኑ ከዋግ እንተሎ ይከታተሎ የለን ኣነ። ንሱ የወዲዎም ሰራዊትና እምበር፣ እንድሕር ደሊኻ። ማንም ኣይወዶምን። እዞም ከዲዖም ዝኸዱ፣ ናብቲ ዓብዪ ዝኸዱ፣ ኣብ ኣዲስ ኣበባ ገዛ ዘለዎም፣ ሃፍቶም ብቴሌቪዥን ቅሉሕ ኣቢልና ዝረኣናዮ፣ ደደቢት ከፍ እናበለ ዘረድአና ዘሎ ትኽክለኛ ዝሰርሕ ዘሎ ደደቢት ሚድያ እዩ። ንስኻ ድማ እኮ ዝኾነ ምክር ቤት ንጌታቸውን ንጻድቃንን ንዓቶም ምቕታል ድያ ኣቢኩም እየ ዝብሎም። ንምንታይ ከምኡ ትብል? እንድዕላ ዲኹም እየ ዝብሎም። ብሓጺሩ ሕጂ እውን። እንታይ እዩ ጉዱ? ትግራዋይ እኮ ጨካን ምዃኑ ንዓቶም ብጥሪ ብጥሪ ተዘብሎም ሕጂ ንትግራይ ሓደ ቆልዓ ሒዙ ዝመጻ ዝዋጋእ ሰብ ኣይምተረኸበን ነይሩ። ተጋሩ ንምንታይ እያ ሽረ ተባሂላ? ሽረ እኮ ስዒላ ሽረ ኣይተባህለትን። እቶም ዝነበሩ ናይ ቀደም ኣብ ሽረ ጦርነት ምስ ኣካየዱ፣ ምስ ተሰዓረ እቲ ዝነበረ ጸላኢ ተሳዒርና ሽረ ተባሂላ፣ ሽረ ተባሂላ። ኩለን ዓዲ ሰብሽመን ወጺእወን እዩ። ተስተኻኸል፣ ናብ ልብኻ ተመለስ፣ ሰራዊትካ ሒዝካ ወይ ልቅቆም ወይ ሒዝካ እሰሮም። እቶም መቐለ እኒኦም ሰባት። ንስኻ ኢኻ ጨቁንካ ከዶ ኣቢልካ ሒዝካና ዘለኻ። ንስኻ ድማ ትግራዋይ ኮንካ ጅግና ኩን፣ ኣይተቀባጥር። ኣብይ ክልተ መልሓስ እዩ። ዋ፣ ኣብይ ንዓይ እኮ ኣነ ብሽረ እኒኹ እንታይ ክገብር ንኣዲስ ኣበባ ከይዱ እምበር ብሓዊ ክርቢት ኣቃጥሎ ከቃጥለኒ ነይሩ እዩ። ሕጂ እውን ሓደ ነገር ተመፅያ ቀዳማይ ከም ዝቕተል ኣነ ፍሉጥ እዩ። ኣነ ወዲ 82 ዓመት እየ፣ ተሞትኩ እውን ኣይጉህን። ብኻሊእ ዜናና ድማ ኤርትራ ምስ ባንኪ ልምዓት ኣፍሪቃ ናይ 20 ሚልዮን ዶላር ስምምዕ ኸቲሞም። ዕማም ምግልባት ሃገራዊ ዓቕሚ ጸዓት ንምድራዕ ሚኒስትሪ ፋይናንስ ሃገራዊ ልምዓትን ባንኪ ልምዓት ኣፍሪቃን ሎሚ 10 መጋቢት ኣብ ምዕራባዊ ክፋል ኤርትራ መደበር ጸሓያዊ ጸዓት ኣብ ምትካል ዝውዕል 20 ሚልዮን ዶላር ስምምዕ ኸቲሞም። እቲ ፕሮጀክት ምስ ናይ ኤርትራ ልምዓት ቀዳምነትን ዕላማታትን ዝሰማማዕ ኮይኑ፣ ሕርሻ፣ ኣመጋግባን ውሕስነት ምግብን ትሕቲ ቅርጽን ጸዓትን ሓዊሱ፣ ከምኡ እውን ሓምለዋይ ቁጠባ፣ ተሓዳሲ ጸዓት ሓዊሱ ዝሓቖፈ እዩ። ባንኪ ልምዓት ኣፍሪቃ መጠን ምስ ኤርትራ ዘለዎ ቁጠባዊ ምትእስሳር ኣብ ሰዓት ናብ 126.1 ሚልዮን ዶላር ክብ ኣቢልዎ ኣሎ። ብኻሊእ ዜናና ድማ ኤርትራ መስራቲ ናይቲ ኣባላት ኪዳን ጸጥታ ምርግጋእ ቀይሕ ባሕሪ ተባሂሉ ዝጽዋዕ ቤት ምኽሪ ቀይሕ ባሕሪ እያ። እዚ ብስዑዲ ዓረብ ዝምራሕ ልፍንቲ ሸሞንተ ሃገራት ገማግም ቀይሕ ባሕሪ ዘጠቓልል ኮይኑ፣ ዕላምኡ ድማ ኣብ ቀይሕ ባሕርን ወሽመጥን ዘጋጥም ስግኣታት ጸጥታን ኣብ ምፍታሕ ዘተኮረ እዩ። ሕጂ ድማ እቲ ኪዳን ዕማም መስፊሑ ምሕላው ልኡላውነት ግዝኣታዊ ምሉእነት ሸሞንተ ኣባላቱ ሓዊሱ ኣሎ። መንግስቲ ኤርትራ እዚ ኪዳን ክምስረት እንከሎ ንዝህሉ ዘይባሕርኻ ምምናይ ሕማም ፈውሲ ንምሃብ ዕላማ ዝገበረ እዩ። ብኻልእ ኣዘራርባ ድማ ንልኡላውነት ኤርትራ ትንዕ ዝብል ሸሞንተ ሃገራት ኣብ ጎኒ ኤርትራ ምስላፍ ማለት እዩ። ስለዚ ድማ ዕላማ ናይዚ ኪዳን ዕሽሽ ብምባል ዝመጽእ ንዘሎ ኣድላይ ስጉምቲ ይወሃቦ ማለት እዩ። ብኻሊእ ዜናና ድማ ስዑዲ ዓረብ ወደብ ዓሰብ ኤርትራ ብዙሕ ቢልዮናት ዝግመት ወፍሪ ብምግባር ኣብ ቀርኒ ኣፍሪቃ ገዚፍ ስትራተጂካዊ ለውጢ ንምምጻእ ትሰርሕ ከም ዘላ ተገሊጹ። ኣብ ወርሒ ለካቲት 2021 ፕሬዚደንት ኢሳያስ ኣፈወርቂ ኣብ ቃለ መሕተቱ ከምዚ ኢሉ ነይሩ። ሃገራት እዚ ዞባ ብሰንኪ ግቡእ ቦተአን ብዘይምሓዘን ክውደና ብዘይምኽኣለንን እዩ ብተደጋጋሚ ምትእትታው ዓበይቲ ሓይልታት ንኸውን ዘለና ክብል ጠቒሱ ነይሩ። እቲ ኣበሃህላ ንጹር ኮይኑ ብዛዕባ ሃገርን ሃገራውነትን እዚ ኣብቲ ላዕሊ ዝተጠቐሰ ኣመላኽታታት ኣብ በብገዛና ዘሎ ሽግርና ተፈቲሕና ብዛዕባ ናይ ዞባዊ ሓባራዊ ኣመላኽታ ኣመልኪትና ክንሰርሕ ድማ ንጂኦፖለቲካዊ ኣቃውማ ነፍሲ ወከፍ ሃገርና ብዕምቆት ተረዲእና ናብ ረብሓናን ንረብሓ ዞባናን ክነውዕሎ ግድነት ይገብሮ ክብል ተዛሪቡ ምንባሩ ኣይርሳዕን። ብኻሊእ ዜናና ድማ ኣብ ደቡብ ሱዳን ወጥሪ እናወሰኸ ኣብ ዝኸደሉ ዘሎ እዋን ኣሜሪካ ኩሎም ሰራሕተኛታታ ህጹጽ ረድኤት ዘይኮኑ ዜጋታታ ካብታ ሃገር ክወጹ ኣዚዛ። ኣብ ዝሓለፈ መዓልታት ዘጋጠመ ግጭት እቲ ኣብ መንጎ ፕሬዚደንት ሳልቫ ኪርን ምኽትል ፕሬዚደንት ሪክ ማቻርን ዝተገበረ ስምምዕ ሓደጋ ኣእትይዎ ከም ዘሎ ይፍለጥ። ብኻሊእ ዜናና ድማ እስራኤል ሓማስ ዝሓዞም እስራኤላውያን ጅሆታት ንክፍትሑ ጸቕጢ ንምግባር ክትብል ትማሊ ሰንበት ናብ ቃዛ ቀረብ ሓይሊ ኤሌክትሪክ ክቋረጽ ኣዚዛ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።